ሰላም ሰላም ኩብራት ይሕዋት ሎማ አንተ አሐደ ሐውና አንተ ይልንሉ አፍ ፌስቡክ ታግ እንዳጎበሩሲ ረብሾ ምን ከመይ ገረ ያጽዎ ናባይ ሼር ከይብሉ ናብ ፕሮፋይል ይድናሎ ና ፌስቡክ ንኸይድ ካኡና ፌስቡክ ስከድና በዚ አንጎሎ ነሃር ማለት በዚ አንጎሎ ምሳረምና በሰለስተ ሐንጻ ዘሉዋ ማለት ካኡ ከምዚልና ንዲብ ምዝደብና ሐጂ ኣብዚ ስቲን ናኣቱ ማለት ከምዚልና ናኣቱ ኣብ ስቲን ምስኣተና ሐጂ ኣብዚ ሰርች ንገብር ብቕልል ዝበለ ክመፀና ማለት እዩ ኣብዚ ሕጂ እንታይ ንብል ፕሮፋይል ታግልና ንፅሕፎ ማለት እዩ ኦኬ ፕሮፋይል ኣብዚ ታሓት መፅያትና ኣላ ፕሮፋይል ኤንድ ታግ መፅያትና ኣላ ኣብ ኣነኣቱ ከምዚ ኣድና ካብኡ ኣብዚ መበል 1 2 3 4 5 6 ኣብዛ ሻርሸይቲ ንኣቱ ማለት እዩ ኣብዚ ኣነኣቱ ኣብዚ ኣለና ሕጂ ሰብ ሸር ንኸይብል ናባና ኣብዚ ኦንሊሚን ንገብራ ከምዚኣ ገርና ማለት እዩ ዝኾነ ናባና እታ ክገብር ተደልና ከዓ ኣብዛ ላዕሉ ወይ ክፀንሓኩም እያ ከምዚ ጌርና ንዓፅ ማለት እዩ ናይ ሎም መዓንቲ ነዚኣ ትመስል ማለት እዩ።